زخونه يكون شجر راي جزارس دنك رخونه بلص رخونه مفتح له نحنا ريكم فلط نخلينا فتحرق نفلطي بتخرط كان عيو خن حزن ترى اخينا كاب كالا ايكون اندمت كاب كالا ايكون اندمت مفتح دمت كفتاري كلير جايز ترديكم مالت مستمنج كونكت خنقبر ترى اخينا ناي شجر زناب علينا بقى كقطقطنا 10 غيزي حساباتنا ابو امورنا እንዳተመላለሱ زم شجراتنا انت راك ቆጣጠሩና ዘይፈቂና አሎም ፀሐይና መብራህ ዘይተርፊ ብርሃንና በቃ ድምቅ ኢሉ መብሩህ ዶ ይተርፊ ዋይ እንተ ዳልኩም እኔ ማለት ናብ ከምዛ ዓይነት ኩነታት ቅድመ መታውና ክርደና ደሎ ምናልባት ኣብ ከምዛ ዓይነት ኩነታት ኮንካ መፍትሒ ኣይራኣይካኒ ምክንያቱ ኤክስፔክት ትገብሮ ነገር ኣሎ ኩሉ ሰብ ካብ ሰብ ኤክስፔክት ገብሮ ኩሉ ሰብ ካብቲ ተኸዶ ዓዲ ኤክስፔክት ገብሮ ካብቲ ተኸዶ መንግስቲ ኤክስፔክት ገብር ካብ ፋሚሊኻ በቃ ሰብኣይከ ከምቲ ትደልዮ ክኾነልክ ትደሊ ወይ ዝኾነ ሰብ ከምቲ ስኻ ትደልዮ ክኾነልካ ትደሊ ካብ ካልእ ሰብ ኤክስፔክት ምግባር ገዲፍና እንተ ደኣ ናብዛ ሕግዚ ኢኻ ክንብለስኪ ኢልና the law of infinite supply ይባላል the law of infinite supply ማለት ኩሉ ነገራት ሓደ ምንጭ ይደሎ guys everything ኩሉ ነገራት በሉ ንሕና ንባዓልና ወላ ሓደ ምንጭ ይደልና which is እዚ ምንጭ ዝኸኣኒ ሂቡ ዘይውድኦ ኢዱ ሰፊሕ ዝኾነ በረኸት ሙሉእ ዝኾነ በቃ ዳሓተት ኩሉ ነገራት ድህበካ ፈጣሪ ክሊር guys ካልእ ሰብ ድሌት ክብሎ ይኽእል we call it ፈጣሪ ንሕና ምዚ ሶርስ እዚ ምዚ ምንጭ እዚ ኮኔክት ክንገብር ተራኺልና ጥዕና በልዎ ሰላም በልዎ ፍቅሪ በልዎ ሃብቲ በልዎ ገንዘብ ኤኒቲንግ ድደለና ነገራት ክበና ዝኽእል ምንጭ ይደሎ ክሊር ጋይስ ሶ ምንጭና ካብ ኣውፃ ኣቢልና ግን ኣብ ካልእ እንተዳ ኣብ ካልኦት ሰባት እንተዳ ኮኔክት ምሶም ኮኔክት ንገብር ተራኺና ወይ ኣብ ከምዚ ዓይነት ሃገር ምስ ከድኪ ኤሮጳ ምሳኣቶኺ ኣሜሪካ ምሳኣቶኺ ንሱ ደሓን ንስኹም በዓልኹም ሪኢኹም ኣለኹም ክሊር ጋይስ ግን ካብኡ ኮኔክት ምግባር ውፅኢልና እንተ ደኣ ናብ ሓዳር ቅድሚ ምእታውና ናብ ፍቅሪ ቅድሚ ምእታውና ናብ ሕክምና ቅድሚ ምኻድና ናብ ድኾነ ነገራት ቅድሚ ቢዝነስ ቅድሚ ምጅማርና ኣቐዲምና ካብቲ ነገራት እቲ ደይኮና ኮኔክት ክንገብር ዘለና ኣቐዲምና እንተ ደኣ ምስ ፈጣሪ ኮኔክት ክንገብር ክኢልና በቲ ብመንገዲ ቢዝነስና ገይሩ ገንዘብ የምፅልና ፈጣሪ ብመንገዲ ሓካይም ገይሩ ፈውሲ የምፅልና ፈጣሪ ይዶኖ ማለት ብድኾነ ሰብ መንገዲ ኣብዚ ብኔትወርክ ትገብሮ ሰብ ገይሩ ድኾነ መፍትሒ የምፅልካ ፈጣሪ ምናልባት ካብዛ ኣነ ድምሮ ነገራት ድኾነ መፍትሒ ክትረክብ ትኽእል you don't know بخمي من قدينا بقى خم دم تلك مفتاحي تركبني خا مفتاحي تفلتني خا جن كاباب شجرات كابك أو كام مشكر كار وتسيلك أنت رأى فتأرق تحسكيلك مستمنش إنت كونكت تقبر ترى أخيلك كل جزء تتخيلني على لنا كبابي عبتقاتا فتأري زوننا وحيز كساب دخونا كل جزء مثل معنا كل جزء ديدرق فرق قارات دلمع أقتلتي كم نحزنا حسبه whatever it is تعنا بلوا هابت بلو برغت بلو مزمنش إذا كونكت خنقبر ترى أخينا نبغى نمتو بقى قديتها guys clear guys بقى خمسة عزين لو زدي حتى تخوها بكم يخالق كي كنا clear so we كابزي نايتشينكت لوب وتسيلنا كابزي نايتشينكت بمعنت دخل لنا رلو وتسيتنا دحر حسابنا دحر إلنا عنتو يدراني قالوا تاوني محساب مسرح وتينا شجرنا ولا نحنا نفلتو بخمي كم نفتح ولا نفلتو كم زع عينت بساجونا لو كنا تعتوتينا فتاري انت راه نحسكينا انت راه بنقو تسينا سلسميتي قليل يكونوا كفتمي سلسمي ش سبع معلتي الموت كيلوكم دلهم كلير كاوم سلدي كنا فتارخا بقى بهيوت لما عند سلدسنا حنا لا تمسكن كنبل ترى اخينا نزم انت اذا كونيكت انت غيرنا مسو تزعبي نجر تنفاس كوي بتنفاس سلدي متنا كل نجرات كوي حزوا انا رح كذا اجيكم حزوا على حال مالت ገንዘብ ክኸፍል ነርኒ ሰብኣይ ክሰምዐን ኣሎ ኩስቶ ከምዚ ክብለን ኣሎ ኩስቶ ከምዚ ክትገብረን ኣሎ ብመንገደይ ክኸሎም ከምዚ ክኾናሎ ትኾናሎ ይኹም ትብል ነርኩም ሓቀይ ሕራ ኣፍንጫኹም ደሓን ብወንዲ ደይ መፀና ኮይኑ ኣፍንጫና ንሓዘ ኩላትና ከምዚ ኣገርኩም ሕዝባ ዋ ክንኽንፍ ማለት ኣፍንጫኹም ተዳ ሒዝኩማ ሰብኣይ ጉዳይካ ኣይኮነን ኣደይ ሰምዐካ ሰብኣይካ ጉዳይካ ኣይኮነን ከሲርካ ያለኻ ገንዘብ ጉዳይካ ኣይኮነን كتجزع تحسب للغة ماكينة جزء سدراي دي محجازي قال قداي يكونن كم جاي كاتة تحيزك شو يخاني فتأر برخد رايك هيو تيتراي خاتم نو قدروا فون تراي رح أفنش أي هيو تيتراي هوني خاتم كلير جايز بيوصل لي مثلا يكون نجارات سو بيوصل زلنا هنا خاني نشجر دلنا بيوصل زلنا هنا خا كل برخد نرس دلنا كلير جايز سو بليز كل نجارات قديفنا نبقى زار سنة تمليسنا بنقو بقى فتأري نزع عدل زسلنا هبنا بقى تجاجر يوم جماعات كاني تجاجر يوم جيجاتات كاني كنستخدم عدل سلة واهي بنارلو نزوم حساباتنا بزقبا بمستخال كاني زحشت صباح كم دفتر لنا فتاري انت رأى تردينا مزمن شزخ انت رأى كونكت خنقبر كيلنا
ድጎለና ምንም ነገር የለን ኤክስፔክቴሽን ናትና አፍትን ኸዶ ዓዲ አፍትን አቶ ሪሌሽንሺፕ አፍትን ኸዶ ሓዳር ካብ ሰብ I'm not saying ካብኦም ኣይንግበሩ ይኮንኩም ለኩም ለኹ ኣቐዲምና ግን ምዝምንጭ ዝተራኺብና ሙሉእ ፍቕሪ ሙሉእ ሃብቲ ሙሉእ ጥዕና ሙሉእ በረኸት ኩሉ ነገራት ሒዝና ክንከይድ ክንክእል ኣለና ከምኡ እንተደኣ ኮይኑ እዚ ምንጭ እዚ ወሃቢ ስለ ዝኾነ ንሕና ከዓ ንምሃብ ኢልና ኢና ንኸይድ ክህብ ኢሉ ዝኸደ ከዓኒ ብምንም ተኣምር ኣይከስርን እዩ ክሊር ጋይስ ካብቲ ዝቕበል ሰብ ከዓ እቲ ድህብ ድበለፀ ምዃኑ you know clear ንረዳዳ ኣለና ሓቂ so please guys በቃ ካብ ከምቲ ናይ ኣእምሮና ፀዋታ ውፅኢልና ካብ ኔጌቲቭ ድኾነ ኣሉታዊ ድኾነ ናይ ምሕሳብ መስርሕ ምሽክርካር ውፅኢልና እንተደኣ ናብዚ ምንጭ እዚ ክንምለስ ክኢልና እንታይ ይስኣነ ፈጣሪ መፍትሒ መሊዩ ሕቶቱ ክወሃበኩም ድበለ ፈጣሪ ኢዱ ሰፊሕ እሞ ንኩላትና ድደለናያ ነገራት ከተግበረና ድሉ እዩ ግን ኣነ ድሉ ደ clear guys am I ready to go ኣነስ ድሉ ደ እዩ ትጉዳይ ሓሳበይ ስምዒተይ እምነታተይ ብምኽላስ በቃ እምነት ዳሓዘ ማንም ሰብ ንቕንቕ ደብሎ የለን እምነት ክመፅእ እንተደኣ ኮይንካ ካብ ሓሳብ ካብ ስምዒት እዩ ክሊር ጋይ ስለዚ በቃ ብውሽጥና ደስ ይበለና ትኽንኮነ እንደሊ ነገር በቃ ከም ድኾንና ደስ እንዳበለና እንተደኣ ፊል ክንገብሮ ክኢልና በቃ ካልእ ነገር ወላ ኣይፈጠር ሞ እንተደኣ ውሽጣዊ ሰላም ካብ ባዕልኻ ኣረጋጊእካ ካልእ ሓሳብ ክቆፃፀረካ ዘይትፈቅድ እንተደኣ ኮንካ ምልኣት ድስምዐካ እንተደኣ ኮይኑ ክትገብሮ ዘለካ ነገራት ግልፅ ኢሉ ይድረኣየካ ጋይስ ኣብ ከባቢኻ ዘሎ በረኸት በቃ ኩሉ ግዜ ምስ ተረኣየካ እዩ እንተደኣ ናብ መፍትሒ ትጎያ ኮንካ so it's ask believe receive ካልእ ነገር ኣይኮነን ንሕተት በቃ እንተደኣ ሓቲትካ ተኣምን ወሃበካ ናይ ፈጣሪ ሕጊ እዩ ማንም ሓድሽ ሕጂ ዝመፅእ ሕጊ ይኮነን እምነትና ግን መን ኣፍሪስዎ ኣሎ እንተደኣ ኢልኩም በቃ 60,000 ሓሳባት መን እዮም ተቆፃፂሮም ወደሎም ፈትሽዎም ማለት እምነትና ንክፈርስ ገይርዎ ደሎ ሞር ካብኡ ውፅኢና ኤክስፔክቴሽን ናትና ኣብታ ደጋዊት ዓለም ስለ ድገበርናዮ ንሕና ከም ንኽእልን ፈጣሪኻ ኩሉ ነገራት ንዓና ክህበና ከም ዝኽእል ብምልኣት ስለ ዲሓተትና ደኣ እምበር ምናልባት ኣብ ሕሉፍና ከይድና ኣብኡ ጀስት ቫኬሽን ንወስድ ስለ ደለና ደኣ እምበር ኣእምሮና ከዓ ንቅድሚት ኮይኑ ይሓዊ ዶኸውን ከምዚ ዶኸውን ኸውን ይጥዕ ዶኸውን ወይ ገንዘበይ ይረክብ ዶኸውን ዳሓሸ ሂወት መፀኒ ዶኸውን ኢሉ ኣብ ምጥርጣር እንተዘይከይዱ ናብ ሕጂ ሰዓት ተመሊስና መዓልትና ብፀሎትን ብምስጋናን ብምጅማር ካብዛ ኣሉታዊ ናይ ምሕሳብ መስርሕ ውፅእ ብምባል እንተና ናብ ኣወንታዊ ናይ ምሕሳብ መስርሕ ክንምለስ ክኢልና ምንጭኡ ከዓኒ ፈጣሪ ምዃኑ ተረዲና ኮኔክት ክንገብር ተደኣ ክኢልና ንሕና ዲ ሓሰብና ገንዘብ ንሕና ዲ ሓሰብና ጥዕና ንሕና ዲ ሓሰብና ዋትኤቨር ኢት ኢዝ ናብ ሂወትና ምፍሳስ ዶ ይተርፍ እዩ ክሊር ጋይስ so ኩሉ ግዜ ከም ትብለኩም ብጣዕሚ ንዓይ ካብ ደተሓሳስበን ንዓይ እውን ከም ኣነ ብጣዕሚ እንታይ ዝበሃል ትገብረኒ ማለት ኣብ ሙሉእ በረኸት ኣብ ሙሉእ ጥዕና ኣብ ሙሉእ ሰላም ኣብ ሙሉእ ፍቕሪ ኣብ ሙሉእ በረኸት ኣብ ሙሉእ ሃብቲና ኩሉ ግዜ ንድቅስ ንትስእ ኩሉ ግዜ ነብል ጀስት ሓሳባትና ጥራዮም ደይፀረይን ሓሳባትና ጥራዮም ዳ ነዚ በረኸት እዚ ንኸይንቋደስ ገይሮምና ደለው ዳ እምበር እንተዳ ንዖም ከነፅርዮም ክኢልና ካብቲ ኣጋጢሙ ዘሎ ሽግር ነቲ ውፅኢት እቲ ንዑ ካብኡ ካብ ምህዳም ገዲፍና ክንቅበሎ እንተደኣ ክኢልና እቲ ውፅኢት እቲ ከዓኒ ዓና ክቆፃፀርና ሓሳብና እምነትና ክቆፃፀር እንተ ዘይፈቒድናሉ ናብ ገዛ ርስና ተመሊስና በቃ ከምዚ ክብለኩም ፀናሕኪ ፀሎትን ምስጋናን ጌርና መዓልትና ክንጀምሮ ንብላ ኣለና ትፅሕፉ ኣለኹም እንተደኣ ከምኡ ጌርና መዓልትና ብዲዛይን ክንጅምሮ ክኢልና እምነትና እንዳሓየለ እንዳጠንከረ እንተደኣ ከይዱ ኣብ መጨረሻ በቃ ነዞም ኣይኮነለይን ኢኮ ኣነኮ ረብሕ ዶኸውን እንደዕወደይ ሓዊ ዶኸውን እጥዕ ኮኸውን ድብሉ ነገራት እዞም ኔጌቲቭ ነገራት እንተደኣ ብእምነት ከነሰላስሎ ማለት እምነት እንተደኣ ሒዝና ነዞም ኔጌቲቭ ዝኾኑ ነገራት ብዜሮ ይደራብሖም እምነት ክሊር ጋይስ ነዞም ኔጌቲቭ ድኾኑ ኣነኮ ይክልኒ ኣነኮ ከምዚ እየ ድብል ዘሎ ነገራት እንተደኣ እምነት ሒዝና እንተደኣ ካብኦም ውፅኢልና ብዜሮ እዩ ንኩሎም ደራብሖም ነዞም ኔጌቲቭ ዝበሃል ነገራት ነቲ ንደልዮ በረኸትካ ብሚልዮናት ይደራብሖም ብሚልዮናት ይሲ ናይ ፈጣሪ በረኸትኮ ሓንቲ ዘርኢ ትዘርኢ ተባዚሓ ሓንቲ ጣፍ ዘሪኻስ ኣሽሓት ሒዚኣ ትወፅእ ክሊር ጋይስ ሓንቲ በቃ ተኣምር ተደይ ኮይኑ ዝኻልእ ነገር ኣይኮነን ብኸመይ ኢዶኖ ፈጣሪ ግን መስርሕ ኣለዎ ኣብዚ ሕጂ ሰዓቱን ሓንቲ ሓሳብ ኣላ ነዚ ሓሳብ እዚኣ ግን ኩሉ ግዜ ቢልድ ንገብራ እንተደኣ ኮይና ኩሉ ግዜ ነሰላስላ እንተደኣ ኮይና ኩሉ ግዜ ከዓ በቃ ካብቲ ደሎ ኔጌቲቭ ነገራት ውፅኢና ናብ ገዛ ርስና ተመሊስና እንተደኣ እምነትና ንሕይል ኮይና ቀስ ብቀስ እንዳበረህልና ቀስ ብቀስ ከዓኒ ፍረና እንዳዓንበበ ምኻዱ ዘይተርፍ እዩ ጋይስ ክሊር ምናልባት ግን ካብታ ነታ ኦም ግን ካብታ ፈለጋ ውፅኢና ምናልባት ብገዛእ ፍቓድና ምናልባት ናብ ድኾነ ምድረ በዳ ሜይቢ ደርቢንያ ክንኮን ንኽእል ኢና ክሊር ጋይስ ለስ ሪተርን ኢት ናብ ፈለግና ንመለስ ክሊር ጋይስ ናብ በረኸትና ንመለስ ካብ መረረ ካብ ካልእ ካብ ዝድበሃል ዘሎ ኔጌቲቭ ነገራት ውፅኢልና ኩሉ ግዜ ናብ ገዛ ርስና ተመሊስና ሓሳብና ስምዒትና እምነታትና ከነስተኻኽል እንተደኣ ክኢልና በቃ ይኸው ኣብዛ ፈለ ግዜ ኣብ ጥቓ ክሳብ ዝሃለና ምንጪ ምስ ፈጣሪ ክሳብ ዝሓዝናዮ
كل نجارات نوانا من صدي تعرفين clear guys بعن سوالنا so وتيت ليكون أبي هو توصاني نتوتيت دمت أنا يوصاني إيش كون لهم نتوتيت هيكون وصانا أنا نتوتيت دمت سب أنا يوصاني لذلك أنت لا أمنتي دستها آخر كوينا حسابي سمعتي بزقب بعدين كم أخو بمتر أخوينا كم أروتاونا يحساب مسرح وتيلا ناب بوستيف ويكأنا بزقب لكم تنحكوا أولتاونا يحساب مسرح دملس أنت لا أخوينا إزي كنا نمج الرشاد إزي كنا نايم وداتي كأس بقص هو تيزقير اللي من قدي فتأر ندابره لك خيري clear guys ما أب نيجاتيف دخلنا thinking process كنا ننبعد لنا أنا كو زري عدلنا ننبعد لنا بجزانا أخوينا ننبعد لنا نبعث أنت أنا أبزمنش إتزمليسنا أبطلت كنفس سون ترى أخينا نامس جانا تمليسنا أنت أخ نفس أخينا حسب اللي هو guys clear معنات بتي قاتي مدل الشجرات بتقاتي مدل الحماق نجرات بو ندابلنا بو ننبع أنت أهلينا نعوق قريتنا نزنا جرز بخناتي منم تركم لبالي ولا نبعث كاتر أي دزاري لب خاطر أي خات سبب جن كابز نيجاتيف لخونا لوب كابز نيجاتيف لخونا نشكر كل دنا نجر كاوت إلنا جن بملعفك أدرس ندابلنا هيوتنا كغير كله سمعتنا كغير كله أنت رأى سمعتنا أنا بتقول ابن بنا خوينا بمسجنا تمكن كنا ندل نجرات كرقبهم كلنا دبك أنا يدستاني بعد كنبع أنت رأى أخينا بزحج ساعات بمنهم تأمر معنات نبعثنا نخنتي كوني جايز بملعت بكا بدستاني حتتنا فتاري عتف تعرف مليونات جيرو حتى تاتنا خم لسنا clear so please I'm negative دلو thinking process نعو قدوف أبينا نعنا خطأ منا يقرب بمبال نبقى زارسنا بمبلاس أبحج ساعات نحنا كخون لنا عند اليوم نقرات بمحسا أما ترى حسابنا سمعتنا بمقيار كأس ندابلنا نداقرنا خيري ما عاد clear so you see مجمع أذكر ترى هم تايلو نحن اير نايت جيل بحال هذا سبع قالوا لكم نيران تايلو بالنسو success is the progressive realization of a worthy ideal عودك بحال ترى أخوين بقت قالت ندابرهلك دخين داتجلت الكادخين يحد كبر دخونا حسابي دخونا مفتح له بيوتنا عندلي دخونا بتعناري بالريليشنشيب دي بجنزبنا دي بتفل عليه ببيزنسنا خون غير دخونا كغير عندلي نجرانا صنعونا جرب عامرنا ترى أخنا السلاسل وخيلنا ابنتنا عند حيلة دستنا عند وسخ سمعتنا خاب زعبو بقى دس ندابلنا نخيل ترى أخينا كأس بقص ندابرهلنا نداتجلت لنا أما ترى شخاني برهنا بقى مالت مبراقو دي ترفي ترى لنا نحكي سويس كأس بقص يدخل عقلية ليه حنت تغلى بيكان تبعي تلمتايلي بقولت هاي تبني خا سلسة ورحلة هذا عمل ياخذوس we don't know clear guys سلسة هجى بحسب أمنة درجان ترى أنا حدا نقر تسواقي قرطنا خنا السلاسلون ترى أخينا أبومرنا بأمرنا لحزني حسب أما جير رشتا لو جيت مغياب زي ترفي ما عندي تتحيزنا كون تسواق قبل clear nice so كابدل له حسرتات دي كنا خن تسأل لنا guys please كافتو كله منش زخنا فتاري كاو تبقيسنا كم دخونا لنا انتهي سانو كل نقرات له clear سلازي حتى تقوها بكمي سلازي حتى تاتنا تراي نتصر الأمر بخمي كم دوها بنا ناتنا شنكت ناتنا حتى ناتنا تقطع دي كنا سناي فتار ملسي بعلهم اللي شيء are we clear ترى لنا نحكي زتفلالينا هيوتنا عوت المسيرات بمقسام أب هيوتكم اتتدليو لوت أنا ممتع دما سبسكرايب بقبار أي ترشعوا نايدول ملكت دما انكفاب بالوعد